መርሓባ፣ መርሓባ፣ መርሓባ። ንዓኹም ከመይ ቀኒኹም? ደሓን ዶ ቀኒኹም? ማክያቶ ናይ ኣስመራ ናይ ባር ፖስታ ሒዘልኩም መፂአ ኣለኹ። እስከ ንሎማዓንቲ ገለ ወግዒ ክህልወና እዩ። እዚ ወግዒ እዚ ምስቲ ካብ ናይ ዓድና ካብቶም ኣዝዮም ብሉፃትን ህቡባትን ድምፃውያን ናይ ሃገርና ኦሬን ሳልሕ ቁንጭል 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 ኣቢለ ኣገደስቲ ሕቶታት ክሓቶ እየ። እንካን ሃባን እያ እዚኣ። ንሪኦ ኢና፣ ምዝንጋዕን ምዝናይን ዘለዎ ሕቶታት ከምዚ ዕቱብ ዝኾነ ነገር ክንፅበ የብልናን። እስከ ንኺድ ናብኡ ንርኤ። በዘን ጌርናየን ዘለና ክዳውንቲ ክንጅምር። ከመይ ረኺብካያ እዛ ናትካ? ልክዕ እታ ንዓይ ትኸውን ማዕቀነይ። ኣይትገፍሓኒ፣ ትጸበኒ፣ ሰሪሑ ኣቐሚጡለይ። ኣብ መንጎ ደራሲት ፊልም ለውሃት ከምኡ ድማ ጸሓፊት ዛንታ ሉና ኣማኑኤልን ዘሎ ዘይምርድዳእ ኣሎ ኣብ መንጎ ሲዶንን ሉና ኣማኑኤልን። እዚ ብጽቡቕ ጸልይዎ እዩ ዝበሃል ንፊልም ለውሃት። እንታይ ርእይቶ ኣለካ ኣብዚኣ? እቲ ዝኸፍአ ዝገበሮ ነገር ኣብ ኣወዳድኣ ናይቲ ፊልም ጸልይዎ ዝብሉ ሰባት ኣለዉ። ኦ፣ እዚኣ ንግደፋ ኦሬ ሓወይ። ኣብ ቪድዮ ክሊፓት ናይ ዓድና ቅርጺ ሰውነት ናይ ደቂ ኣንስትዮ ክረአ ኣለዎ ዝብሉ ብዙሓት ዳይሬክተራት ኣለዉ። ኣብዚኣ እንታይ መልሲ? ኩስቶ ክትህሉ ኣለዋ ኣብዚ። ኩስቶ ቅርጻ ጽቡቕ እዩ። እዛ ብዙሕ ግዜ ተደጋጊማ ኣላ። ናይ ኣርት ስራሕ ናተይ ካታሎግ ናይ ኣዋልድ ኣይኮነን ንዓይ። ኦ፣ እዚኣ ንግደፋ፣ እዚኣ ንግደፋ ኦሬ ሓወይ። ግን ንግደፋ የብዝሓልካ ኣለኹ። ጠርኒፈ ክትምልሰኒ ኢኻ ኩለን። ጽቡቕ። ናይ ዓድና ፊልምታት ከመይ ትሪኦ? ኣነ ናይዚ ዓድና ፊልም እኮ ይርኢ ነይረ። ጽቡቕ። ብዙሓት ሰባት እውን ናይ ሆሊውድ ፊልምታት ኢና ንፈቱ እዮም ዝብሉ። እቶም ይርእዮም እየ ትብሎም ዘለኻ ባህሎም እዩ ንዕኦም። ንስኻ ኸኣ ጓኖም ኢኻ። እዋ። ከም ፕሮጀክት ሒዝና ናይ ሆሊውድ ፊልምታት ኣርኪብና ክንሓልፎምስ እንታይ ክንገብር ኣለና ትብል ከም ስነ ጥበባዊ? እቶም ንሰርሕ ሰባት ክንደይ ኢና? እዎ። ማለት ሲ ነዚ እኹላት ኢና። ውሽጥኹም እንድሕር ናይ ብሓቂ ከምኡ ኢሉኩም ኣነ ኩሉ ግዜ ሬዲ እየ። ጽቡቕ መልሲ እዩ። ግን ኣብዚኣ ሓንቲ ሕቶ ኣላትኒ ኦሬ፣ ንሕቶ ብሕቶ ዝበሃል ከምዚ እዩ። ስነ ጥበባውያን ናይ ሃገርና ኣብ ንግሆ ድቃስ ይፈትዉ እዮም ዝበሃል። እዚ ግን ኣብቲ ስራሕ ናይ ሆሊውድ ከነርክቦም ኢና ንብል ኣለና። ከሸግረና ኣይክእልን ትብል? እቶም ዓበይቲ ኢንዳስትሪስ በዓል ሆሊውድ በሎም ከይተረፈ እዮም ዝሽገሩ። እንታይ ይድቅሱ ማለት ድዩ? ግን ኣነ በትን በትን ሰርሐ፣ በትን በትን ጎየ። ሓንኲልና ከነውድቖም ኣለና ዝብሉ ድሌታት እውን ኣለዉ። ነዚ ኸ ኣብ ግምት ክኣቱ ይግባእ? ግን ደሊኻን ኣይደሊኻን ኣብ ግምት ኣይኣቱን እዩ። ምኽንያቱ ዝገርመካ መጀመርያ እታ ላንጋ ላንጋ ትብል ኣልቡም ክሰርሓ ከለኹ ኣቦኡ ደራፋይ ስለ ዝኾነ ደራፋይ ኮይኑ። እሞ ከምኡ እንዳበሉ ስቕ ኢልካ ሰሚዕካ ንስኻ? ንእሽተይ ሕመቕ እውን ህልወኒ ኸውን ኣብኡ። ብዙሓት ኣርቲስት ክሪኦም ከለኹ ከማኻ ስቕ ምበሉ ማለት ድዩ? ኣነ ከም መወከሲ ክውሰድ ይኽእል ድየ ኣይክእልን ኣይፈልጥን እየ። ኣብዚኣ ዝበጻሕክዋ ንኽበጽሕ ዝሓለፍክዎ ግን ባዕለይ ይፈልጦ እየ። ሓቅኻ ኣለኻ ኦሬ ሓወይ፣ እዚ ዓቢ ጸገም እዩ። ኣርእስቲ ንቐይር። ኣብ ርእሲያ ምስኣ ክውስኸልካ ደሊ ኣለኹ፣ ኣንስቶም ዝሃርሙ ሰብኡት ኣለዉ። ነዚኦም ከመይ ትርእዮም? ኣብ ገዝኦም ኣናብስ ዲና ክንብሎም ዋላ? እንታይ ደኣ ኮንካ ፈሪሕካ? የለውን ኣብዚ እኮ። ኣዛብእ ንዓይ ብግምጣሉ እዩ ክኸውን ዝግብኦ። ዋ፣ እንታይ ኣታ? ኣንስቶም ክሃርሞም ይኽደነና ኸ? ዋ፣ ኣንታ ገለ ክትዛረብ ኢኻ ሎምስ። ዝገርመኩም ነዚ ኩሉን ካልእን ኣዝዩ ሰፊሕ ዝኾነ ቃለ መሕትት ናይ ኦሬን ሳልሕ ኣብ ኣሻድግ ንጽባሕ ዓርቢ ዕለት 1 ወርሒ 11 2024 ልክዕ ሰዓት 4 ድሕሪ ቀትሪ ምስ ኮፍ ሳሚ ዘዳለዎ ሰፊሕ ቃለ መሕትት ኣሎ። ስለዚ ሃየ ንከታተል። ዓርቢ መዓስ እያ? ተሃዊኸ ኣለኹ። ሓንቲ መዓልቲ ንጥረ ዓርቢ ተትኾነለይ ኣብዚኣ ኮፍ ኢለ ምተጸበኹዋ ብዘይ ቀልዓለም ዘለኹ። ኦሬ እንታይ ኢሉ? እዚ ጥራሕ ዘይኮነ ኣዝዩ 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 ሰፊሕ ዝኾነ ቃለ መሕትት እዩ ዘሎ። ንከታተሎ እስኪ።